راديو إيرنا مس راديو إيرنا يقوم زلكم زخبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات ኣብ ከተማታት ኤርትራ ሕጽረት ማይ ያጋጥሙሉ ብዘሎ እዋን ሞያዊ ስልጠና ዝህባ ኮሌጃቱን ተመሳሳሊ ሽግር ያጋጥሙወን ከም ዘሎ ምንጭታት ሬድዮ ኤርና ሓቢሮም እቶም ምንጭታት ብፍላይ ኣብ ኮሌጅ ኦፍ ቢዝነስ ኤንድ ሶሻል ሳይንስ ዓዲ ቀይሕ ዝርከቡ መምሃራን ሽግር ዝስተማ ያጋጥሙዎም ካብ ስርሖም ተዓናቂፎም ከም ዘለው ይገልጹ ኮሌጅ ዓዲ ቀይሕ መስመራት ማይ ተዘርጊሕዎ ግቡእ ኣገልግሎት ይህብ እኳ እንተሎ ንምስታይ ግና ጽሬቱ ዝተሓለወ ብዘይምዃኑ እቶም መምሃራን መዓልታዊ ክሳብ ፍርቂ ሰዓት በመጓዓዝ ማይ ብጀሪካናት ይጓርቱ ከም ዘለው ይግለጽ እዚ ጸገም ዝተማይ ኣብ ተምሃሮውን ሽግር ፈጢሩ እኳ እንተሎ ምስ ሕጽረት ምንቅስቓስ እቶም ተምሃሮ ጥዕንኡ ዘይተሓለወ ኣብ ትቐጽሪ ካብ ዝርከብ ማይ ቡምባዮም ዝጥቀሙ ዘለው ማሕበራዊ ፍትሒ ንምርግጋጽ ቃለስ ኣለኹ ዝብል መንግስቲ ኤርትራ ኣብ ኮሌጃት ንዝርከቡ ተምሃሮ እኳ ጽሩይ ማይ ክቐርብ ኣይከኣለን ክብሉ ተምሃሮ ኮሌጅ ዓዲ ቀይሕ መረሮኦም ብዓውታ ይስምዑ ከም ዘለው ይዝንገር ኣብ ተመሳሳሊ ዜና ኣብ ኣስመራ ዝርከቡ ወነንቲ ቦጣት በኣልማማ ተፍትሽ ከም ዝተኻየደሎም ዝበፅሐና ሓበሬታ ገሊጹ ቀንዲ ምኽንያት ናይ ዝተፍትሽ ገለ ወነንቲ ቦጣት ነቲ ማይ ዘዕቁር ክፋል መካይኖም ብምኽፋል ማይ ብኮንትሮባንድ ክነግዱ ጀሚሮም ብዝብል ጥርጣረ ምዃኑ ብውሽጢ ክውረይ ከም ዝቐነየ ይግለጽ ኣብ ኢትዮጵያ ምስ ዝሓለፈ ሰሙን ዝተኻየደ ግርጭት ብዝተኣሳሰረ ልዕሊ 400 ሰባት ኣብ ትሕቲ ቀይዲ ኣትዮም ከም ዘለው ተገሊጹ እቲ ንቀዳማይ ሚኒስትር አብይ ንምቅዋም ጀሚሩ ናብ ዓሌታዊ ግጭት ዝኸደ ናዕቢ ህይወት 78 ሰባት ከም ዝቐዘፈ ይፍለጥ ወሃብ ቃል መንግስቲ ኢትዮጵያ ንጋዜጠኛታት ኣብ ዝሃበቶ መግለጺ ናይቲ ግጭት መንቀልን ተሳተፍቱን ገና ኣብ መርመራ እኳ እንተሎ ዛጊት 409 ሰባት ኣብ ትሕቲ ቀይዲ ኣትዮም ከም ዘለው ረጋጊጻ ኣብቲ ብዕለት 23 ጥቅምቲ ጀሚሩ ንሳልስተ ዝቐጸለ ዓሌታዊ ግጭት ናይ ዝሞቱ ሰባት ቁጽሪ 67 ተባሂሉ ዝነበረውን ናብ 78 ክቢሉ ከም ዘሎ ብተወሳኺ ሓቢራ መንግስቲ ኢትዮጵያ ሓላፍነትን ድሕነትን ህዝቡ ንምሕላው ዝግብኦ ተራ ኣይተጻወተን ዝብል ክስታት ካብ ዝተፈላለዩ ወገናት ክቐርብ ዝጸንሐ ኮይኑ መራሕቲ ዝተፈላለዩ ሃይማኖታት እውን ኣብ ዝሓለፉ መዓልታት ንቐዳማይ ሚኒስትር ሃገር ጻውዒት ከም ዘቕረቡ ይዝካር እንተኾነ መንግስቲ ኢትዮጵያ ድኻም ከም ዘይብሉ ናዕብታት ዘካይዱ ዘለዎ ኸኣ ኣስማት ዘይብሎም ንሰላምን ምዕባልን ዘይተዳለዉ ጉጅለታት እዮም ብምባል ወሃብ ቃልቲ መንግስቲ ቢለኔስዩም ምላሽ ይባ ኩናት የመን ካብ ዝጀመር ልዕሊ 4000 ሱዳናውያን ተቐቲሎም ከም ዘለው አልሑቲ ገሊጹ ወሃብ ቃል አልሑቲ የሕያ ሳርያብ ዝሃቦ መግለጺ ብስዑድ ዓረብ ዝድገፍ ልፍንቲ ሃገራት ዓረብ ነቶም መንግስቲ ሱዳን ዝለኣኾም ሱዳናውያን ዕሱባት ኣብ ቅድመ ግንባር የሰልፎም ብምህላው ናይቲ ኩናት ቀዳሞት ግዳያት ይኾኑ ከም ዘለው ገሊጹ ንሱ ብተወሳኺ እቶም ዝቆሰሉን ዝተማረኹን ሱዳናውያን ወታሃደራት ኣብ ግምት እንተኣትዮም እቲ ቁፅሪ ናብ 8000 ከም ዝብል ሓቢሩ ህዝቢ ሱዳን ህዝባዊ ናዕቢ ብምክያድ መንግስቲ ዝቐየረ ሓይሊ ከም ዘለዎ ስለ ዘመስከረ ነዚ ሓድሽ መንግስቱ ዜጋታቱ ካብ የመን ክስሕብ ፀቕጢ ክገበር ፀዊዑ ብዓሰርተታት ኣሽሓት ህይወት ዘህለቐን ልዕሊ 20 ሚልዮን የመናውያን ካብ ቤት ንብረቶም ዘመዛበለን ኩናት የመን ንምዕራፉ ብውድብ ሕቡራት ሃገራት ዝካየድ ጻዕሪ ክሳብ ሕጂ ፍረይ ተረኽቦን ዘሎ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ፓትርያርክ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ብጽወ ቅዱስ አቡነ አንጦንዮስን ካልኦት ናይ እምነትን ፖለቲካን እስራትን ክፍትሑ ጽውዕ ሰፊሕ ሰላማዊ ሰልፊ ኣብ ዋሽንግተን ንምክያድ ምድላዋት ይውደባሎ እቲ መቃውሒ ዘክሩ ብዝብል መሪሕ ጠቕሲ ንዓርቢ 8 ሕዳር ዝካየድ ሰላማዊ ሰልፊ ብመንበረ ጵጵስና ጉረ ስብከታት ዝተጸውዐ ኮይኑ ካብ ዝተፈላለያ ከተማታት ኣሜሪካን ካልኦት ሃገራትን ዝተኣኻኸቡ ኤርትራውያን ክሳተፍዎ ትጽቢት ይግበር ኣቐዲሙ ኣብ ኒውዮርክን ከባቢኣን ዝርከቡ ኤርትራውያን ብጽእ ወቅዱስ አቡነ አንጦንዮስ ካብ ማሕዩር ክፍትሑ ጽውዕ ሰላማዊ ሰልፊ ኣብ ኣጋጣሚ መበል 74 ዓመት ምምስራት ሕቡራት ሃገራት ኣብ 24 ጥቅምቲ ኣብ ቀጽር ናይቲ ውድብ ምክያዶም ይዝከር እቲ ሰላማዊ ሰልፊ بسم أبونا أنطونيوس دا يتصوع عنبر نخلهم نايحلنا أسرات زوكليو كبلو كهن نايتا أب نيويورك تركب بيت كريستيان قدس جبريل كاش اسكندر نريدي أرنا حبيرهم
ኣብ ካልኦት ከተማታት ኣሜሪካን ኤውሮጳን እውን በብእዋኑ ተመሳሳሊ ሰልፍታት ይካየድ ከም ዘሎ ይፍለጥ። ኣብ ጅቡቲ አንጻርቲ ብፕሬዝደንት እስማኤል ዑመር ገለ ዝምራሕ መንግስቲ ዝተኻየደ ተቃውሞን ናዕብን ዳግም ክጓሃር ከም ዝኽእል ተቃውምቲ ውድባት ካብ ፓሪስ ሓቢሮም። እቲ ኣርሂባ ዝተባሃለ ከባቢ መንእስያ ዝተወልዐ ተቃውሞ ኣባላት ጸጥታ ሃገር ካኮ ሕመድ ንዝተባሃለ መንእሰይ ብ31 ጥቅምቲ ዓፊኖም ድሕሪ ምውሳዶም ከም ዝተጓሃረ ሬድዮ ፍራንስ ኢንተርናሽናል ኣገንዚባ። እቲ ናዕብን ተቃውሞን ንኽልተ መዓልታት ድሕሪ ምክያዱ ኣብዚ እዋን እዚ ሃዲኡ ይርከብ። ፖሊስ ጅቡቲ ተቃውሞን ዘካይድ ዝነበረ መንእስያ ዝተዓብለለ ሰልፊ ንምብታን ጥያይትን ዘንብዕ ጋዝን ከም ዝተኮሱ ዝሓበሩ ንዓይኒ መሰኻክር ሓያሎ ሰባት ብኸቢድን ፎኪስን ከም ዝቆሰሉ ጠቂሶም። ኣብቲ ከባቢ ናይ ትርከብ ሆስፒታል ሓኪም ዝኾነ ዶክተር ኣባቴ ኣቦኦዱ ንሬድዮ ፍራንስ ኣብ ዝሃቦ ሓበሬታ ብኸቢድ ዝቆሰሉ 15 መንእስያት ሕክምናዊ ክንክን ይግበረሎም ከም ዘሎ ኣረጋጊጹ። ኣብ ጅቡቲ ብሄር ሶማል ዒሳ ዝዓብለሎ መንግስቲ እዩ ዝመርሕ ዘሎ ዝብል ስምዒታት ብሄር ዓፈር ከም ዘሎ ብሰፊሑ ይፍለጥ። እቲ ኣብ ሳልስቲ ዝተኻየደ ናዕቢ ኣውራ መበገሲኡ ኣብ ከባቢ ኣርሂባ ዝርከቡ ተወላዶ ብሄር ዓፈር ዝኾኑ መንእስያት አንጻርቲ ካብ ብሄረ ሶማል ዒሳ ዝኾነ ፕሬዝደንት እስማኤል ዑመር ገለ ዝቐንዐ ሰላማዊ ሰልፊ ንምውዳብ ኣብ ዝወጠንሉ እዋን ከም ዝተጓሃረ ሓያሎ ወገናት ሃገር የረድኡ። መንግስቲ ጅቡቲ ኣብቲ ኣብ 1-2 ሕዳር ዝተኻየደ ተቃውሞን ናዕብን ዝወደቡን ዝተሳተፉን እዮም ዝበሎም ሓያሎ መንእስያት ኣሲሩ ከም ዘሎ ፓሪስ ዝመደበሮም ተቃውምቲ ውድባት ይወቕሱ። ኣብ ስዑድ ዓረብ ኣብ ታሪኽ እቲ ሃገር ናይ መጀመርያ ዝኾነ ስፖርታዊ ቅልስ ደቂ ኣንስትዮ ውሜንስ ረስሊንግ ተኻይዱ። ኣብቲ 31 ጥቅምቲ ኣብ ሪያድ ዝተኻየደ ስፖርታዊ ቅልስ ኣሜሪካውያን ናታልያን ላሲ ኢቫንስን እየን ተጋጢመን። ንሳተን ካብቲ ቅድሚ ሕጂ ዘዘውትሮ ዝነበራ ቅሉዕ ኣከዳድና ብዝያዳ ተሸፊነን እኳ እንተቐረባ ጸጉሪ ርእሰን ክጉልብባ ግና ኣይተገደዳን። ኣብቲ ኣብ ስታድዮም ንጉስ ፈሃድ ዝተኣንገደ ስፖርታዊ ቅልስ ደቂ ኣንስትዮ ኣሽሓት ተዓዘብቲ ተረኺቦም። ስዑድ ዓረብ ካብ ዝሓለፈ ዓመታት ሒዛ በብእዋኑ ብተተኣታትዎ ዘላ ፖለቲካውን ቁጠባውን ጽገናታት ደቂ ኣንስትዮ መኪና ክዝውራ ኣብ መዘናግዒ ማእከላትን ስታድዮማትን ምስ ደቂ ተባዕትዮ ሓቢረን ክዕዘባ ብዘይ መሰነይታ ደቂ ተባዕትዮ ፓስፖርት ከውፃን ክገሻን ኣባላት ሰራዊትን ሓይልታት ጸጥታን ክኾናን ከም ዝኽእላ ዝርከቦ ለውጥታት ኣብ መሰል ደቂ ኣንስትዮ ፈቒዳላ። እንተኾነ እታ ሃገር ንደቂ ኣንስትዮ ኣብ ኩሉ መዳያት ናብራ ማዕረ መሰል ደቂ ተባዕትዮ ካብ ዘይፈቕዳ ሃገራት ኮይና ምስ ቀዳሞት እያ ትስራዕ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ደሴት ሶካትራና የመን አንጻር ምትእታው ሕቡራት ኢማራት ዓረብ ዝቐንዐ ሰላማዊ ሰልፊ መክያዱ ማዕከናት ዜና ካብታ ደሴት ሓቢረን። ኣብቲ ዝሓለፈ ሰሙን ዝተኻየደ ሰልፊ ሕቡራት ኢማራት ዓረብ ሓይልታታ ካብታ ደሴት ክትስሕብ ጸዊዑ። እቲ ሰልፊ ብኢማራት ዝሕገዙ ሚሊሻ ነቲ ሃገር ዘለዎም ደገፍ ንምግላጽ ድሕሪ ዘካየድዎ ምትእኻብ ከም ግብረ መልሲ ዝተወደበ ምዃኑ ኣባላት ጸጥታ ናይታ ደሴት ሓቢሮም። ኣብ መንጎቲ ብስዑድ ዓረብ ዝድገፍ መንግስቲ የመንን ብኢማራት ዝሕገዙ ሚሊሻ የመንን ድሕሪ ዝተበጽሐ ስምምዕ ኢማራት ካብ ዓደን እኳ እንተሰሓበት ኣብታ ደሴት ግና ሓይልታታ ተደላድል ከም ዘለያ ትውቀስ። ኣቐዲሙ ኢማራት ኣብ ኤርትራ ዘሰልጠነቶም ሚሊሻ ናብታ ደሴት ተዋፍር ከም ዘላውን ኣብ ሓንቲ ካብ ዓበይቲ ጋዜጣታት ሶኳት ራፖርት ኣቃሊዓያ። ሕቡራት ኢማራት ዓረብ ካብ የመን ንምንጻል ዝንቀሳቐሱ ሚሊሻታት ደቡብ የመን ብምድጋፍ ንየመን ኣብ ክልተ ንምግማዕ ትሰርሕ ከም ዘላ ኣብ ስደት ኣብ ሪያድ ዝርከብ መንግስቲ የመን ይወቅስ። ቀዳማይ ሚኒስትር ኢትዮጵያ አብይ አሕመድ ዝመጽእ ሰሙን ካብ 11 ክሳብ 13 ሕዳር ኣብ ፓሪስ ኣብ ዝካየድ ዋዕላ ሰላም ክሳተፍ ፕሬዚደንት ኢማኑኤል ማክሮን ዕድመ ከም ዘቕረበሉ ቤት መንግስቲ ኤሊዘ ኣፍሊጦ። ፕሬዚደንት ማክሮን ንአብይ አሕመድ ኣብ ዋዕላ ሰላም ፓሪስ ክሳተፍ ዕድመ ዘቕረበሉ ብኣጋጣሚቲ ናይ ሰላም ሽልማት ኖቤል 2019 ምዕዋት እዩ። ዋዕላ ሰላም ፓሪስ ብምኽንያት መበል 101 ምዝዛም ቀዳማይ ኩናት ዓለም ዝእንገድ ዘሎ ኮይኑ መራሕቲ ዝተፈላለያ ሃገራት ክሳተፍዎ ትጽቢት ኣሎ። ይኹን እምበር ሓያሎ ማዕከናት ዜና ፈረንሳ ኢትዮጵያ ሰላም ኣብ ዘይብሉ ሓደገኛ ኣንፈት እናሃለወትን እቲ ምስ ኤርትራ ዝገበሮ ሰላም እዩ ኣዓዊትዎ ዝበሃል ድማ ብወገን ኤርትራ ዝኾነ ናይ ሰላም ተስፋታት ኣብ ዘይብሉን እዋን እቲ ቀዳማይ ሚኒስተር ናይ ሰላም ኖቤል ምዕዋቱ ዝተፈላለየ ርእቶታት ይህብ ኣለዋ። ኮሚቴ ሽልማት ኖቤል ንቀዳማይ ሚኒስተር አብይ አሕመድ ምምራፁ ዘይብሱልን ግዜ ዘይሓለውን እዩ ዝብል ነቐፌታታት ክውሕዝ ጸኒሑ እዩ።
معكن زينا DNA ناي فرنسا أبز أربو زرزراو تصبصاب دما بفلاي بوغن إيرترا وحزنا بسدت جنينو مسنا إثيوبيا بزتحاز التفلالي مرقص زنبرهم أسرات كي تفتحو عفن عن شقونان كم زلون نخده نابي أحمد مس إيرترا سلام فتير كابزبل سلمات نوبل كوهابو زي قبا يخبل رئيتو أسفيرو أب إثيوبيا أنت متعناون تقدم المينستر أب سلطان كابز متسألو بسنكي ناي بهر قجتات هيوت عسرتا سلموين سباتي تأفق غمزلو أنا تسيرو بمنصرتين قدماي مينستر استوهبه ناي نوبل شلمات سلام اب إيرترا يخون اب إثيوبيا سلام الله دوز بالحتو ملسو يخلو يزبلو كالوت وغنات دما ارتشلمات منالبات نزمت مدبات محدرو بقوتا خدفافو زخل بوليتيكا وساني يخبلو يتقصو سودان اب يمن توافيرو خبزلو سراويتا لعل 4,000 وتهدرات تقتيلهم نزبل حبريتا نتيكاتو أفنيا سراويت سودان برغادر جنرال عمد الحسن أبزهابو غازيت أو مجلتي حوتي زهابو حبريتا حق أنتي بولون دحر مبال أبي من توافيرو زركب سراويت سودان كم زي سحب أفليتو سراويت سودان أب كلو جنباري من توافيرو خمزلو زحبرة تأفنيا بلك زركبو لو كبابيتات جنا خمزي تأكس غاليتو أقدمو أفنيا سراويت حوتي برغادر جنرال يحيى سارة بقدام كل التحدار كاب سنعة أبزهابو غازيت أو مجلتي أبي من توافيرو خاب زركب سراويت سودان بسنك موتن مقسلتن أساس شومون تشحو تهدرات كاب تقمو وصا خمز غونو بمتقاس اتوم 14 كل التميتن زموتو مخانوميو تقيسو أبي من أسات 10 تهدرات سودان توافيروم كم زلوز فلت كوينو أب لعلة السراويت بزبط حكا بيد كساراتات سودان سراويت خصح مدب كم زلوا كتقاس تسانيحيو سودان أمسايا نايتي نابي من زوافرتو بزح سراويت كاب سعود عربن حبرات إماراتن أما 8 مليون دولارات متقول لخمزلو زتفلالي تسبسابات يردقو راديو إيرنا مس راديو إيرنا يخم زلكم تخبركم سمعتنا زي سومنا في التعميتاتيو أمنا يروبع في التعميتات أب بلجيوم كتما براسلس نشودن زوكلو أبالات حبرت أوروبا بزعبا كونتات إيرترا ززتي سمينار كايدوم أبتي أبالات بارلما حبرت أوروبا غازيت أنياتات تتابقت سبا مسالاتن كالوت قدساتن سترخبلو تمالي سولس حموش تحدار استخايد السمينار فليت الاخت حبرات هاجرات أب سبا مسالات إيرترا دانييل كرافتز نكونتات برس إيرترا ننوي عامتات ككتاتل تسنحي شودناوي غازيتنيا بيورن تومباكن دايركتور بين إيرترا أبراهام تسفالولن بزعبا حفشاو كونتات سبا مسالات إيرتران ناتسنت برسن بزملكت مبريتا تقريبهم بمسرت زقرب مبريتات أبالات بارلما حبرت أوروبا أب قداي سبا مسالات إيرترا زلوم تعزبتن كوسدو زخلو سقومتاتن أب زبلو نتبتات تزاتيوم أب تقاتامي ولاديا إيرتراوي شودناوي غازيتنيا داويت إساق بتليهم داويت إساق سدرابيتا بسنكتي ولاديوم أب إيرترا دهاي متفو زفترو كونتات بزملكت سدرابيتا تعزبتا كافلا السمينار دحر مزامو فري داويت زتسميه داويت إساق كما أسرتي كفتح تصوع محبر ترجم نايتا بداويت زتصحفو زانتاتات زتقللت مصحف نخلهم أبالات بارلما حبرت أوروبا عدلو أزاز سراويت أمريكا بأفريقيا جنرال ستيفن تاونسند ناب جيبوتن سومالن عدتا كايدو اتلعلواي وتهدراو مرح أمريكا بأفريقيا نابزن هاجرات عدة زكادة أب مكاش براوين حيلتات مس مرحت زن هاجرات عميق ميت نمكياد مخانو كبيت صحفة زوات مجلس أفليتو نسو بسوني 4 حدار ناب جيبوتي أبز حلو مس بريزيدنت اسماعيل عمر قلن لعلوت أزاز سراويت هاجرن بمرخب بزعبات لوختا سراويت أمريكا بتزوبا تميايتو بحموش تحدار ناب سومال دحر ممرحو بزعباتي أمريكا قبل عليا الشباب التكايدو زلا دبدب بزملكت مس بريزيدنت محمد عبد الله فرماجو زتيو أمريكا أب زعمت زتراي 55 جيزي ناي نفرتن سب ألبون دبدب أب سومال كم زكايدت يتتكز قدميوم زنبر عامتات كنتاصر نكلو بالعلي 300 مئتاويت زايد الله أمريكا بكل 2017 47 جيزي أب كل 2017 كا 35 جيزي دبدبات مكيادا نأفنيا حيل أير أزي أفريقيا سراويت أمريكا كولونيل كريس كارنس بمتكاس ميليتر تايمس رقاقيتو الزدما الشباب أب سومال تراي زيكونه زباون أهقراون سقاتنا مخان عقمو النعبي متسمه اللو وتهدراوين تنتي ينفتو أب سومال كاب 5,000 كساب 7,000 عطوغات الشباب كساب 300 زقمتو ما أبالات عطوغات داعش كمزن كساغسو قم أمريكا يملكت
ቱርክን ቀጠርን ዝጸንሐን ዝምድና ናብ ዝለዓለ ጠርዙ ንምብራኽ ከም ዝተሰማምዓ ሚኒስትር ጉዳያት ወጻኢ ቀጠር ኣብ ዘውፅኦ መግለጺ ኣፍሊጡ እቲ ስምምዕ ዝተበጽሐ ትማሊ 35 ሕዳር ኣኼባ ሚኒስትራት ክልቲአን ሃገራት ኣብ ከተማ ዶሓ ዝተኻየደሉ ኣጋጣሚ እዩ በስዑድ ዓረብን ሕቡራት ኢማራትን ዝተመርሐ ልፍንቲ ሃገራት ዓረብ ኣብ 2017 ንቀጠር ኣብ ከበባ ኣብ ዘእተወሉ እዋን ቱርኪ ኣብ ጎኒ ቀጠር ደው ምባላ ይፍለጥ ክልቲአን ሃገራት ብዘይካቲ ኣብ ቁጠባት ጸንሐን ምትዕጋዝ ኣብ ዝሓለፈ 2 ዓመታት ቱርኪ ኣብ ቀጠር ዝርከብ ወተሃደራዊ ማዕስከራ ናይ ምስፍሑን ምዕባይን መደባት ኣተግረያ ኣብ ልዕሊ እዚ መንገዲ ቀጠር ኣብ ሶማልን ሱዳንን ዝተጀመረ ምህናጽ ወተሃደራዊ ማዕስከራት ቱርኪ ክትመርሖ ሓላፍነት ተዋሂባ ጸኒሑ ቀጠርን ቱርክን ብሕውነት እስላም ዝፍለጥ ብደረጃ ዓለም ዝነጥፍ ምንቅስቓስ ይድግፋየን ብዝብል ምኽንያት ስዑዲ ሕቡራት ኢማራት ግብፅን ካልኦት ሃገራትን ይወቕሰን እዚ ከምዚ ኢሉ እንከሎ ቀጠር ስዑድ ዓረብ ብዝመራሒተን ሃገራት ወሽመጥ ዝተገብረላ ከበባ ክትብንጥስ ከም ዝኻለት ኣሚርታ ሃገር ሼኽ ታሚም ቢን ሐማድ ከሊፋ አልታኒ ንሃገራዊ ባይቶ ወይ ሹራ ኣብ ዝሃቦ መግለጺ ጠቒሱ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኤርትራ ወፍሪ ክካየደለን ካብ ዘይምችኣ ሃገራት ተባሂላ ንሶማል ጥራይ ቀዲማ ኣብ ካልኣይ ደረጃ ተሰሪዓ ባንክ ዓለም ኣብቲ ዶዊን ቢዝነስ 2020 ብዝብል ኣርእስቲ ኣብ ዘቕረቦ ዓመታዊ ጸብጻብ ንመጽናዕቲ ዝሓጸየን 190 ሃገራት እየን ኒውዚላንድን ሲንጋፖርን እዘን ወፍርን ንግድን ዝምችኣ ሃገራት ተባሂለን ቀዳመይትን ካልኣይትን ክኾና እንከለዋ በንጻሩ ኣብ ድሕሪት ኣብ መበል 189 ከምኡ ድማ 190 ተሰሪዐን ዝርከባ ድማ ኤርትራን ሶማልን እየን ኤርትራ ብደረጃ ዓለምን ኣፍሪቃን ነታ ርጉእ ማእከላይ መንግስቲ ዘይብላ ሶማል ጥራይ ቀዲማ ንወፍርን ንግድን ዘይትምችእ ሃገር ክትበሃል እንከላ ኣብዛ ኣህጉር ንንግዲ ዝመችኣ ሃገራት ሞሪሸስን ሩዋንዳን ተረቂሒን ኣለዋ ኣብዚ መጽናዕቲ ኣብ ግምት ካብ ዝኣተወ 12 ነጥብታት ብቑዕ ግሉጽን ተሓታትን ምሕደራ መንግስቲ ናይ ወፍርን ቁጠባን ፖሊሲ ፍቓድ ንግዲ ወይ ወፍሪ ንምውናን ዝሕለፍ መምሕደራዊ መሰናኽላት ውሕስን ስሉጥን ኣጠቓቕማ ባንክን ዲጂታላዊ ኣገልግሎት ናይ ባንክ ካርድ ማለት ክሬዲት ካርድን ይርከቦ ኣብ ኤርትራ ብዘይካቲ ኣብ ዕደና ዝካየድ ዓበይቲ ናይ ወፃኢ ወፍርታት ኣብ ካልእ ጽላታት ነዘቤታውያን ይኹኑ ኣህጉራውያን ወፈርቲ ዘተባብዕ ፖሊሲ ከም ዘየለ ይጠቅስ ብሰንኪ ድማ ኣይኮነን ዶ ናይ ወፃኢ ወፍርታት ናብ ኤርትራ ከኣትዉ ኣብ ኤርትራ ዝነበሩ ኤርትራውያን ወፈርቲ እውን ናብ ዩጋንዳ ደቡብ ሱዳን አንጎላ ሩዋንዳን ካልኦት ሃገራትን ክስደዱ ተገዲዶም እዮም ካብ 21 ክሳብ 26 ጥቅምቲ ኤርትራ ናብ እትርከበን ሃገራት ቀርኒ ኣፍሪቃ ዑደት ዘካየደት ምኽትል ዋና ጸሓፊ ሕቡራት ሃገራት ኣሚና መሐመድ ኣብቲ ዞባ ናይ ሰላም ተስፋ ከም ዘሎ ገሊጻ ንሳ ናብ ኤርትራ ኢትዮጵያ ጅቡትን ሶማልን ብምብጻሕ ምስ መራሕተንን ላዕለዎት ሰበስልጣን ዘን ሃገራትን ተዘራሪባ ኣብ ርእሲ እዚ ኣብ ፖለቲካ ቁጠባን ዝተፈላለዩ ማሕበራዊ ንጥፈታት ምዝዋፈራ ደቂ ኣንስትዮ እቲ ዞባ ተመያይጣ እታ ላዕለወይቲ በዓል ስልጣን ሕቡራት ሃገራት ዘንጸላልዉ ዘለዉ ብድሆታት ንምፍታሕ ሃገራት ዞባ ብሓባር ክሰርሓ እውን ተሓሳሲባ ዕላማ ዑደታ ብኣውርኡ ኣብ ደቂ ኣንስትዮ ሰላም ድሕነት ከምኡ ድማ ምዕባለ ዘተኮረ ምንባሩ ብሪሃ ዞባ ቀርኒ ኣፍሪቃ ብምልኪ ዘይብቑዕ ምሕደራ መንግስቲ ናይ ብሄር ግጭታት ጥሜት ድሕነትን ዝተፈልጠ ዞባ ዓለምና እዩ ኣብዚ ዞባ ካብ ዝርከባ 5 ሃገራት ኣብ ኢትዮጵያ ሱዳንን ሶማልን ለውጥታት ክረአ እኳ እንተጀመረ ኣብ ኤርትራን ጅቡትን ግና ንነዊሕ ዓመታት ኣብ ስልጣን ዘለዉ መራሕቲ እዮም ዘለዉ ብፍላይ ፕሬዚደንት ኤርትራ አቶ ኢሳያስ አፈወርቂ ን28 ዓመታት ኣብ ስልጣን ብምጽንሑ ኣብ ዞባ ቀርኒ ኣፍሪቃ ቀዳማይ ደረጃ ሒዙ ዝርከብ ብኻል ወገን መበል 23 ዓመታዊ ኣኼባ በይነ መንግስታዊ ኮሚቴ ላዕለዎት ሰመዝን ክኢላታትን ቁጠባዊ ኮሚሽን ኣፍሪቃ ካብ 5 ሕዳራት ሒዙ ኣብ ኣስመራ ይካየድ ኣሎ ኣብቲ ሎሚ 7 ሐሙስ ሕዳር ዝዛዘም ኣኼባ ካብ 14 ሃገራት ምብራቕ ኣፍሪቃን መሻርክቲ ውድባትን ማሕበራትን ዝተወከሉ ልዕሊ 200 ሰባት ይሳተፉ ኣለዉ ኣብ ኢትዮጵያ ቀዳማይ ሚኒስትር አብይ ኣብ ስልጣን ካብ ዝመጻሉ ክሳብ ዝእዋንዚ ልዕሊ 30 ኣብያተ ክርስቲያን ከም ዝተቓጸላ ማዕከን ዜና ሲቢኤን ገሊጹ
መብዛሕትአን ዝተቃጸላ ኣብያተ ክርስቲያን ኣብ ክልላት ኦሮሞን ሶማልን ዝርከባየን ግዳይ ትምቅጻል ዝኾና ዘለዋ ኣብያተ ክርስቲያን ኣብ ትሕቲ ኦርቶዶክስ ተዋህዶ ዝተጠርነፋየን ኣብታ ሃገር ብዘይካቲ ጸጸኒሑ ዝጓሃር ዘሎ ናይ ብሔር ግጭታት ጎኑ ጎኑ ሃይማኖታዊ ረጽምታት እውን ይለዓል ከም ዘሎ ክግለጽ ጸኒሑ እዩ ቀዳማይ ሚኒስትር አብይ አሕመድ ናብ ስልጣን ካብ ዝመጽእ ኣብዚ ሓደ ዓመትን መንፈቕን ብሰንኪ ናይ ብሔርን ሃይማኖታዊ ግጭታትን ኣማይት ዜጋታት ሃገር ክቕተሉ እንከለዉ ልዕሊ 1 ሚልዮን ሰባት ካብ መነባብሮኦም ተመዛቢሎም እዮም ኣብ ናይ ብሔር ምትፍናን ተሸሚማ ዘላ ኢትዮጵያ ዝመጽእ ዓመት ኣብ ወርሒ ግንቦት ተካይዶ ምርጫ ዝበኣሰ ግጭታት ክጓሃር ከም ዝኽእል ዝተፈላለዩ ወገናት ብኣግኡ የጠንቅቑ ኣለዉ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ዞባ ቀርኒ ኣፍሪቃን ሃገራት ቀይሕ ባሕርን አንጸራሊ ዘሎ ምስፍሕፋሕ እስለም በጣን ምምካት ሓበራዊ ጻዕሪ ከም ዘድልዮ ውድብ መግብን ሕርሻን ኣዘኻኺሮ እቲ ውድብ ብ4 ሕዳር ኣብ ዝዘርግሖ እዋናዊ ሓበሬታ የመን ስዑድ ዓረብ ኤርትራ ሱዳን ኢትዮጵያን ሶማልን ምስፍሕፋሕ እስለም በጣ ዘንጸላልዎ ዘሎ ዞባ ምዃኑ ኣስሚሩሎ ኣብ ዝሓለፈ ቅንያት ኣብ ሰሜናዊ ኢትዮጵያ ዝፈረየ እስለም በጣ ኣብ ሶማል እንቃቑሖታት ከም ዝጸፈየ እውን እቲ ጸብጻብ ጠቒሱ ምስፍሕፋሕ እስለም በጣ ጌና ስግኣቱ ከም ዘይተኣልየ ዝሓበረት ውድብ ኣብ የመን ስዑድ ዓረብ ኤርትራ ሱዳንን ኢትዮጵያን እውን ዝመጽእ ቅንያት ብውሕድ ዓቕን ክረአ ከም ዝኽእል ኣጠንቂቑ እስለም በጣ ኣብ ከባቢታት ሞሪታንያ ኒጀር ሊብያን ሞሮኮን እውን ሓሓሊፉ ከም እተረኣየ ተገሊጹ ምስፍሕፋሕ እስለም በጣ ዘንጸላልወን ብፍላይ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ዝርከባ ሃገራት ብኣግኡ ምድላዋት ክገብራ ውድብ መግብን ሕርሻን ኣተሓሳሲቡ ካብ ፈለማ ወርሒ መያዝያ ናይ ዝዓመት እዚ ኣስታት 9,000 ስደተኛታት ሃገራት ቀርኒ ኣፍሪቃ ቀይሕ ባሕሪ ሰጊሮም ናብ የመን ከም ዝኣተዉ ኣህጉራዊ ማሕበር ስደተኛታት ማለት IOM ኣፍሊጡ ካብዞም ናብ ስዑድ ዓረብ ንምስጋር ሓሊኖም ናብ የመን ዝወሓዙ ስደተኛታት እቶም 900 ዜጋታት ኢትዮጵያ ምዃኖም እቲ ማሕበር ገሊጹ እቲ ማሕበር ምስ መንግስቲ ኢትዮጵያ ብምትሕዋር ኣማኢት ዜጋታት ኢትዮጵያ ካብ የመን ክመልሱ እኳ እንተኸኣለ ብኣንጻሩ ብመንገዲ ጅቡትን ሶማልን ቀይሕ ባሕሪ እናሰገሩ ናብ የመን ዝኣትዉ ዘለዉ ብዝሒ ኢትዮጵያውያን እናወስኸዩ ዝኸይድ ዘሎ መብዛሕትኦም ካብቶም ናብ የመን ዝኣተዉ ስደተኛታት ኣብ የመን ኣብ ዝካየድ ዘሎ ኩናት ተቐርቂሮም ክተርፉ እንከለዉ ብዘይ ሕጋውያን ኣሰጋገርቲ ደቂ ሰብ ተሸይጦም ምስ ዝተፈላለዩ ሓይልታት ሃገር ብግዴታ ዝተሰለፉን ከም ዘለዉ ካሃድሙ ዕድል ዝረኸቡ ሓያሎ ቃል ምስክርነቶም ሂቦም ኣህጉራዊ ማሕበር ስደተኛታት ብዘቕርቦ ሓበሬታ መሰረት ኣስታት 1,000 ዝኾኑ ስደተኛታት እውን ዛጊት ድሃዮም ጠፊኡሎ ዝሓሸ መነባብሮ ንምንዳይ ናብ ስዑድ ዓረብ ንምስጋር ሓሊነን ዝተበገሳ ኣዴታት ምስ ደቀን እውን ራስ ኣልኣራ ኣብ ዝተባህለት ቁሸት ግዳያት ጾታዊ ዓመፅን ካልእ ግፍዕታትን ይኾና ምህላውን ዝተፈላለዩ ወገናት በብእዋኑ ኣመልኪቶም ኣብታ ዝሓለፈ ዓመት 2018 ጥራይ ክሳብ 200,000 ዝግምገሙ ዜጋታት ሃገራት ምብራቕ ኣፍሪቃ ናብ ሃገራት ወሽመጥ ዓረብ ሰሜን ኣፍሪቃን ኤውሮጳን ከም ዝተሰዱ ጸብጻብ እቲ ማሕበር ኣገንዚቡ ኢትዮጵያ ግብፅን ሱዳንን ኣብ ጉዳይ ዲጋ ተሃድሶ ዝጸንሐን ዘይምርዳእ ኣብዚ ዝመጽእ ዘሎ ክልተ ዋርሕ ክፈትሕኦ ብመንገዲ ምምሕዳር ትራምፕ ኣብ ስምምዕ ከም ዝበጽሓ ኣፍሊጠን ሚኒስትራት ጉዳያት ወጻኢ ሰለስቲን ሃገራት ሰበስልጣን ምምሕዳር ትራምፕን ሓለፍቲ ባንኪ ዓለምን ኣብ ዝተረኽብሉ ብ6 ሕዳር ኣብ ዋሽንተን ድሕሪ ዘካየድዎ ዘተዩ እቲ ስምምዕ ተበጺሑ እቲ ስምምዕ ብተወሳኺ ክሳብ 15 ጥሪ ኣብ ዘሎ ግዜ ድማ እተን ሃገራት ብዛዕባ እቲ ዘሰሓሕበን ዘሎ ዲጋ ተሃድሶ ዝሕዞ ዓቐን ማይ ንኽመልእ ዝወስደሉ ግዜ ዝኽተሎ ኣገባባትን ኣብ ዝብሉ ነጥብታት ብዝምልከት 4 እዋን ቴክኒካዊ ርክባት ከካይዳ ዘገድድ እዩ ኢትዮጵያ ምህናፅ ዲጋ ተሓድሶ ካብ ዝጀመረትሉ ኣብ 2011 ኣትሒዙ ክሳብ ዝእዋንዚ ምስ ግብፂ ኣብ መስሓብያ ትርከብ እቲ ዲጋ ኣብ ዝመጽእ 2 ዓመታት ሙሉእ ብሙሉእ ተዛዚሙ ኣገልግሎት ፀዓት መሃብ ክጅምር እዩ ኣብ ዝበሃለሉ ዘሎ እዋን ድማ ግብፂ ብዛዕባ ዘዕቁሮ ብዝሒ ማይ ንኽመልእ ዝወስደሉ ግዜን ዝኽተሎ ኣገባባትን ስግኣት ከም ዝፈጠረላ ብወግዒ ኣፍሊጣ ግብፂ ኣብ ካይሮ ኣብ ዝተኻየደ ኣኼባ ሰለስቲን ሃገራት ዘቕረበቶ እማመታት ብኢትዮጵያ ድሕሪ ምንጻጉ ወጥሪ ክልቲአን ሃገራት ንሂሩ ይጸኒሑ ግብፂ ኣብቲ ጉዳይ ባንኪ ዓለምን ኣሜሪካን ከኣትዋ ኣቐዲማ ከተቕርቦ ፀንሐት ጠለብ ኢትዮጵያ ነጺጋቶያ እንተኾነ ብምምሕዳር ትራምፕ ድሕሪ ዝቐረበ መፀዋዕታ ኢትዮጵያ ብመንጎኝነት ኣሜሪካን ባንኪ ዓለምን ዝተኻየደ ዘተ ክትሳተፍ ከም ዝተገደደት ዲፕሎማሰኛታት የረድኡ هذه إذاعة إرنا هنا إذاعة إرنا الدولية
زخبركم سمعتنا نلوم قدام تداليو زنبرة حفشاوي مدباتنا أمس فتيبنا لنا راديو إيرنا